ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ዘይትደልየካ እንተኾይና ተርእየካ ጠባያት ክንርኢ ኢና። እዘን ቀፂለ ዝሕብረልኩም ምልክታት ትሪኡ እንተኾይንኩም ብግዘ ካሊእ ጓል ኣንስተይቲ ክትደሊ ኣለካ። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ዘይትደልየካ እንተኾይና ተርእየካ ምልክት ጎቦ ምድፋእ እዩ ዝኾነካ። ጎቦ ከም ዝፍለጥ ዋላ 1000 ግዘ እንተደፋእኩሞ ዘይንቀሳቐስ ነገር እዩ። እዛ ተፍቅራ ጓል ኣንስተይቲ ዘይትደልየካ እንተኾይና እውን 10 ግዘ ደውል፣ 10 ግዘ ቴክስት ግበረላ፣ ናብ ገዛ 10 ግዘ ተመላለስ፣ ናብ ስርሓ እውን 10 ግዘ ክትመላለስ ትኽእል ኢኻ። ሓደ ሓደ ሻዕ ደስ ክብላ ትረኽበካ፣ ሓደ ሓደ ሻዕ ድማ ዘይክትረኽበካ ትኽእል እያ። ኮታስ ኩሉ ሻዕ ዋን ሳይድድ ወይ ድማ ካባኻ ጥራሕ ዝመጽእ ድሌት እዩ ዝኸውን፣ ምንም ለውጢ ዘይብሉ። ሎሚ እውን ንስኻ ደዋሊ፣ ጽባሕ እውን ንስኻ ደዋሊ፣ ቴክስት ገባሪ፣ ድሕሪ ወርሒ ይኹን ድሕሪ 4 ወርሒ ይኹን ንስኻ ጥራሕ ደዋልን ቴክስት ገባርን ክትከውን ኢኻ። ናብ ከምዚ ዓይነት ፍቕሪ እንተኣቲኹም ድሌት ከም ዘይብላ ክትፈልጥ ኣለካ። ሜይቢ ንቑሩብ ግዜ እንተኾይኑ ክትኮርዕ ትሙክረላ ክንብል ንኽእል ኢና። ኮይኑ ግና እዚ ነገር እዚ ንነዊሕ ግዘ ዝቕጽል እንተኾይኑ እዛ ቆልዓ ኣይደለየትንን ዝብል ሓሳብ እውን ክትሓስብ ኣለካ። ኣብዝሓ ሰብ ሪጀክት ክግበር ኣይደልን። ኮይኑ ግና እዚ ላይፍ እዩ። ላይፍ ድማ ኩሉ ሻዕ ትደልዮ ነገር እንዳሃበትካ ክትቅጽል ኣይትኽእልን። ሓደ ሓደ ሻዕ ዘይትረኽቦ ነገር ክህሉ ከም ዝኽእል እውን ክትፈልጥ ኣለካ። የስ ከም ዘሎ ኖ እውን ክህሉ ከም ዝኽእል ክትፈልጥ ኣለካ። ስለ ዝኾነ ንቑሩብ ግዜ ሞኪርኩም ምንም ዘይልወጥ እንተኾይኑ ሊሚት እውን ክህልወኩም ኣለዎ። ግዘኹም ኣብ ዘይትደልየኩም ጓል ኣንስተይቲ ክተሕልፉ የብልኩምን። ኣብ መበል ካልኣይ ንሪኦ ድማ ምኽንያት ተብዝሕ እንተኾይና እዩ። ስልኪ ንዘይምልዓል፣ ቴክስት ንዘይምምላስ፣ ኣብ ዝደለየቶ ሰዓት ድማ ደዊላ ምኽንያት ተብዝሕ እንተኾይና ኣይትደልየካን። ሓደ ሓደ ግዘ እዘን ምልክታት ኣየጋጥማን ክብል ደልየ ኣይኮንኩን። ኮይኑ ግና በብመዓልቲ ስልኪ ዘየልዐለትሉ፣ ቴክስት ዘይመለሰትሉ ምኽንያት ትዛረብ እንተኾይና ኣይትደልየካን። ሜይቢ ካሊእ ወዲ እንተስኢነ ተመሊሰ ክመጽኦ እየ ኢላ ሒዛትካ ክትኮን ስለ ትኽእል። ሓደ ሓደ ደቂ ኣንስትዮ ድማ ካሊእ ዝደልይኦ ወዲ እንዳሃለወን ንዓኻ ድሌት ዋላ ዘይብላ እንተኾነት እውን ሜይቢ ነቲ ዝደልዮ ወዲ እንተስኢነዮ ናብኡ ክምለስ እየ ኢላ ከም ባክኣፕ ፕላን ክትሕዘካ ትኽእል እያ። ምስ ዝደለየቶ ወዲ ዘለዋ ርክብ ፌል እንተገይሩ ንዓኻ ከም መማረጺ ክትገብረካ ትኽእል እያ። ስለዚ ኩሉ ሻዕ ደዊልካ፣ ኩሉ ሻዕ ቴክስት እንዳገበርካ፣ ቆጸሮ ቆጺርካያ እውን ክኸውን ይኽእል። ስልኪ ዘየልዐለትሉ፣ ቴክስት ዘይመለሰትሉ፣ ናብ ቆጸሮኹም እውን ዘይመጸትሉ ምኽንያት ኩሉ ሻዕ ትዛረበካ እንተኾይና ኣይትደልየካን ማለት እዩ። ስለ ዝኾነ ግዜኹም ምቅጻል ኣየድልየኩምን። ኣብ መበል ሳልሳይ ንሪኦ ድማ ክልተ ገጻት ተርእየካ እንተኾይና እዩ። ሓደ ሓደ ደቂ ኣንስትዮ ኣብ በይንኹም ክትኮኑ እንተለኹም ከም ተፍቅረካ፣ ከም ትሓስበልካ፣ ከም ትከናኸነልካ እንዳነኻኸአት፣ እንዳሓሳሰየት፣ እንዳሰዓመት ክተርእየካ ትኽእል እያ። ኮይኑ ግና ናብ ሰብ ዝበዝሖ ወይ ድማ ሰብ ናብ ዘለዎ ቦታ ክትወፁ እንተለኹም ንኢድካ ክትሕዝ ዘይትደሊ እንተኾይና፣ ብኣኻ ክትሕቆፍ ዘይትደሊ እንተኾይና እውን እዛ ጓል ኣንስተይቲ ሜይቢ ንዓኻ ስለ ዘይትደልየካ ክኸውን ይኽእል እዩ። ብርግጽ ፈለማ ፍቕሪ ኣብ ትጅምሩሉ ሰሙናት ኣብ በይንኹም ትገብርዎም ነገራት ኣብ ሰብ ዘለዎም ቦታታት ንምግባር ክትሓፍሩ ትኽእሉ ኢኹም። ምኽንያቱ እንታይ እዩ፣ ገና ሰብ ዘይፈለጦ ሹር እስካብ ትኾኑ እውን ክትሓብእዎ ትኽእሉ ኢኹም። ኮይኑ ግና 5 ወርሒ ጌርኩም፣ 6 ወርሒ ጌርኩም፣ ዋላ እውን ኣብ ሰብ ዝበዝሖ ኢድካ ክትሕዝ ዘይትደሊ፣ ክትሕቆፈካ ዘይትደሊ እንተኾይና፣ ልክዕ ቦይፍሬንደይ ኣይኮነን ዝብል ምልክት ተርኢ እንተኾይና፣ ኣብ በይንኹም ድማ ፍቕሪ ፍቕሪ ትጫወት እንተኾይና፣ እዛ ቆልዓ እውን ከም መጻንሒ ሒዛትካ ክትኸውን ስለ ትኽእል፣ ብተወሳኺ ድማ ኣባኻ ምንም ድሌት ከይሃለዋ ከም ግዘ መሕለፊ ትጥቀመልካ ትህሉ ስለ ትኽእል ክትርሕቓ ኣለካ። ስለ ዝኾነ ክልተ ገጻት ተርእየካ እንተኾይና ግዘኹም ክትውድኡ የብልኩምን። ዘይትደልየካ ጓል ኣንስተይቲ ክትኸውን ስለ ትኽእል ክትርሕቓ ኣለካ። ኣብ መበል ራብዓይ ንሪኦ ድማ ናይ ሰውነት ምንኽኻእ እንተዘይሃልዩኩም እዩ። ናይ ሰውነት ምንኽኻእ እንተዘይሃልዩኩም እዛ ጓል ኣንስተይቲ ኣይትደልየካን። ሰውነት ባዕሉ ቋንቋ እዩ። ዝተፈላለዩ ጀስተር፣ ናይ ገጽ ሪኣክሽን፣ እዚኦም እውን ቋንቋታት እዮም። ንኣብነት ትፈትዋ ጓል ኣንስተይቲ ክትረኽባ እንተለኻ ክምስ ትብል እምበር ገጽኩም ሓምሊ ኣይኾንን ወይ ድማ ሴርየስ ገጽ ኣይህልወኩምን። ንኣብነት ድማ ኣብ ካፌ ኮፍ ኢልኩም እንዳዕለልኩም ኢድ ንኢድ ክትተሓሓዙ ትኽእሉ ኢኹም። ኢዳ ክትሕዛ እንተለኻ ምንም ዘይክትብለካ ትኽእል እያ። ማእገራ፣ ጨጉራ ክትነኻኽኣ ደስ ዝብላ ምንም ዘይትብል እንተኾይና ትደልየካ ጓል ኣንስተይቲ እያ። ኮይኑ ግና ዘይትደልየካ ጓል ኣንስተይቲ ነእዳዋ ክትነኽአን እንተለኻ ተርሕቐን እንተኾይና፣ ሒዝካያ ሰብ ክሪኣ ዘይትደሊ እንተኾይና፣ እዛ ጓል ኣንስተይቲ እውን ዘይትደልየካን ሜይቢ ንጥቕሚ ዝረኸበትካን ክትከውን ትኽእል እያ። ኢቭን ዋላ እንተዘይደለየትካ ከም ግዘ መሕለፊ ገንዘብ መርከቢ ኢንካም እውን ክትሕዘካን ከም ዝደለየትካን ክተምስል ትኽእል እያ። ኮይኑ ግና ናይ ሰውነት ሪኣክሽና ርኢኻ ጥራሕ ከም ዝደለየትካን ከም ዘይደለየትካን ፈሊኻ ክትፈልጥ ትኽእል ኢኻ። ኣብ መበል ሓምሻይን ናይ መወዳእታን ንሪኦ ድማ ኣይተፋልጠካን። ምስ መን እያ ዘይተፋልጠካ ዝብል ክንርኢ እንተለና ኣብ ከባቢኣ ዘለዉ ሰባት ኣይተፋልጠካን። ንኣብነት ክሎዝ ዝበሃሉ ፍሬንድታታ ኣይተፋልጠካን። ዋላ ወለዳ እንተዘይኮነ እውን ካልኦት ቅልል ዝበሉ ናይ ቀረባ ፋሚሊታታ እውን ኣይተፋልጠካን። ኮይኑ ግና ኣብዚ ክትፈልጥዎ ዘለኩም ሓደ ሓደ ናይ ጥቕሚ ጀምዓ ኣለዋ። ነዘን መሓዙታ እውን ክተፋልጠካ ትኽእል እያ። ከም ዘይትደልየካ ዝፈልጣ ማለት እዩ። ንጥቕሚ ከም ዝረኸበትካ ነተን ጀምዓ ብምፍላጥ ንዓኻ እውን ምስተን መሓዙታ ክተፋልጠካ ትኽእል እያ። እዚ ካብቲ ቅድም ኢለ ዝሕብረልኩም ዝነበርኩ ፍልይ ዘብሎ እንታይ እዩ? እዚኤን ጀምዓ ናይ ጥቕሚ ጀምዓ ከም ዝኾናን ንዓኻ ብጥቕሚ ጥራሕ ከም ትደልየካን ብምፍላጠን እዩ። ኮይኑ ግና ዘይትደልየካ ጓል ኣንስተይቲ ንኻልኦት ክሎዝ ዝኾኑ መሓዙታ ኣይተፋልጠካን። ኢቭን ወለዳ ዋላ እንተዘይኮኑ ንኻልኦት ክሎዝ ዝኾኑ ፋሚሊኣ ኣይተፋልጠካን። ኢቭን ጻንሒትኩም ንውሕ ዝበለ ግዘ ዋላ ሓቢርኩም እንተሕለፍኩም ዘይተፋልጠካ እንተኾይና እዛ ጓል ኣንስተይቲ ንዓኻ ድሌት ዘይብላ ንጥቕሚ ወይ ድማ ንግዘ መሕለፊ ከም ዝሓዘትካ ክትፈልጥ ኣለካ። ስለ ዝኾነ ደቂ ተባዕትዮ እዘን ሓሙሽተ ምልክታት ካብ ኣፍቃሪተይ ትብላ ጓል ኣንስተይቲ ወይ ድማ ገና ኣብ ቆጸሮ ሓቢራትካ ዘላ ጓል ኣንስተይቲ እዘን ምልክታት እንተሪኣትካ ብግዘ ክትርሕቓ ኣለካ። ኣብ ዘይትኾነልካ ጓል ኣንስተይቲ ግዘኻ ክተቃጽል የብልካን። ብዙሓት ከፍቅራኻ ዝኽእላ ናይ ጥቕሚ ድሌት ዘይብለን ደቂ ኣንስትዮ ከም ዘለዋ ብምፍላጥ ምስኣ ዘለካ ርክብ ክተቋርጾ ኣለካ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ሰባት ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።